ሰላም ኣሕዋት፣ ኣብ ናይ ሎምዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ወዮ ጠፊኣ ዝነበረት ሓፍትና፣ ኣርቲስት ደራፊት ሓፍትና ተመሊሳ መፂኣ ኣላ። ሰሚዕኹ ዶ? ይገርመኩም እዩ ኣሕዋት፣ እዛ ሓፍትና እዚኣ ብደንቢ ጌርና ክንርኢ ኢና። እዚ ጥራሕ ኣይኮነን፣ ሞኒካ ዘላቶ ኩነታት እውን ክንርኢ ኢና። ብዛዕባ እዚ ክንርኢ ኢና። እዚ ጥራሕ ኣይኮነን፣ ብዛዕባ ዲቁ ዝበሃል ዘሎ ነገር እውን ብሓደ ኮይና ክንርኢ ኢና። ኣደይ ሞይታ ማለት እዩ። መንእሰያትና እኮ ብቲክቶክ ስጋብ እምኒ ምውታፍ ዝበጽሓ እኮ ንቡር ሓዳር ስለ ዘይብለን እኮ እዩ። ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ሎምዓንቲ ቪድዮና ብሓደ ኮይና ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ዝናፍቐኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ጾም ገለመለ ተመስገን ድዩ? ተመስገን። እሰይ ሰኣን። ብምቕጻል ናይ ሎምዓንቲ ቪድዮና ክንስሕቕ፣ ክንጫወት፣ ክንመሃር፣ ክንዘናጋዕ ኣብ ቦታና ተረኺብና መፂና ኣለና። ነዚ ቻነል እዚ ሓደሽ ዝኾንኩም ሰባት ተሃሊኹም፣ በይዛኹም ቻነልና 10,000 ክትኣቱ፣ እስቲ ንእሽያ ተሪፋታ እኒኣ፣ በይዛኹም፣ በይዛኹም በቃ ሳብስክራይብ ግበሩ፣ ኣሐጉሱኒ። ብምቕጻል ነዛ ቪድዮ እዚኣ ድማ ላይክ፣ ሼር ንግበር፣ ምኽንያቱ ናብ ብዙሓት ሰባት ምእንታን ክትበጽሕ ላይክ ምግባር ኣይንረስዕ። እስካ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመር ክኾነና ብዚኣ ንጀምር። እንታይ ይብለና ኣሎ እዚ? ዝእሙን ዓርክኻ ሲኦል ተኸቲልካ ክመጽእ ከሎ። ከምዚ ዓይነት ዕርክነት ሓሪፍ እዩ። ማለት ኣብ መሬት እውን ብሓደ ነርካ፣ ኣብ ሲኦል እውን ብሓደ ትቕጽል። ጽቡቕ ዕርክነት እዩ፣ ጽቡቕ እዩ። ግን ኣብ ገነት ተትራኸቡ ጽቡቕ ነይሩ። ከመይ ጌርኩም? እሺ ኣሕዋት፣ ኣብዚ ማታ ይብለና ኣሎ ደፋር ለማኒ። እሺ፣ ደፋር። ሓግዘኒ ይብል ኣለኹ ብሩኸይ፣ ስለ ማርያም። ይርዳእኹም ኣቦ፣ ይርዳእኹም። ወላ ኣንታ ኩላኹም ይርዳእኹም እንዳበልኩም መን እሞ እዩ ክረደና? ኣላ። ዋይ፣ ኣንታ ናበይ እቲ ሰብ ዝኣቱ? ዋይ፣ እንዳ ሓዘን ግዲ እያ እኒቶ። ዋይ፣ ብሩኽ መዋቲ። ዋይ፣ ብሩኽ መዋቲ። ኣንታ ጉድ ድማ ዘይተማልኣ ኮይና። ማዕረ ሓወይ፣ ማዕረ ሓወይ፣ ማዕረ ሓወይ፣ ማዕረ። ሰማዕኹ ነይረ፣ ሰማዕኹ ነይረ። ዋ። ኾታ መን ወሰደልያ? ኣታ ናይ ደሓን ዲኻ ሓወይ? ኣታ ከመይ ብሩኽ ሰብኣይ ድዮም ነይሮም? ኣታ ከመይ ብሩኽ ሰብኣይ? ተረጋጋዕ። ወይለከ ጉድ። ናይ መን ሰብኣይ ተውግዕ ኣለኻ? ናቶም፣ ናይቶም ዝሞቱ። ኣታ ሓወይ፣ እዚ እድርና ክንከፍል መፂና፣ እድር እዩ እኒአ፣ እድር። በስመ ኣብ። እድር ክትኸፍሉ ዲኹም ነጠላ ጌርኩም? ቦታ ተጋጊኻ። ለማን ድኻ እኒኻ? እወ፣ ለማን እኮ እየ። ይርዳእኻ። ኣሕዋት፣ ከምዚ ዓይነት ፅሪት ውርደት ተሓልወና። ማለት ሓሲኹሞ ዲኹም? ናብ ዝኾነ ምብፃሕ ወይ ተስካር ገለ ክትበልዕ ኢኻ ከይድኻስ፣ ሓወይ ሓወይ ኢልካ ናበኸኻ ሰበይቲ ኮይነን ይፀንሓ። ማማ ማማ ናበልካ ፀኒሕኻ ኣቦ ኮይኖም ይፀንሑ። ካብ ኩሉ ግን ልገደደ እንታይ ድዩ? ዝመጨረሻ ለማኒ ዲኻ ኢሉ ጠይቑስ ይርዳእካ ልብሎ። ነስኻ ይመሓር እዩ ዝሓወይ። ለማን ድኻ እኒኻ? እወ፣ ለማን እኮ እየ። ይርዳእኻ። እሺ ኣሕዋት፣ ኣብዚ ማታ ይብለና ኣሎ ኣገዳሲ ዝኾነ ሕቶ። እሺ። ኣገዳሲ ዝኾነ ሕቶ ንኹላኹም ቲክቶክ ትርእዩ ሰባት ማለት እዩ። እሺ። እዛ ሕቶ እዚኣ ብጣዕሚ ግር ስለ ዝበለትና ብቕንዕነት ኣብ ኮመንት እናኣተኹም መልስኹም ኣብራህሪኹም ግለጹልና ማለት እዩ። እሺ፣ እሺ። እታ ሕቶ እቲኣ ካብ ደርሆን ካብ እንቋቑሖን መን እዩ ቀዲሙ ተፈጢሩ? እዛ ሕቶ ሲ ካብ ደርሆን ካብ እንቋቑሖን መን እዩ ቀዲሙ ተፈጢሩ? ሕቶ እዚኣ እያ። ደርሆ እንድሕር ደኣ ትብሉ ኮንኩም፣ ደርሆ ንክትፍጠር መጀመርያ እንታይ የድልያ? እንቋቑሖ፣ እንቋቑሖ የድሊ፣ እንቋቑሖ እዩ። ስለዚ እንቋቑሖ መን ወዲቑ? ደርሆ እንድሕር ደኣ ቀዲማ ተፈጢራ። እንቋቑሖ እዩ ቀዲሙ ተፈጢሩ ትብሉ ሰባት ተሃሊኹም ድማ፣ ነቲ እንቋቑሖ ኸ መን የውዲቕዎ? እንቋቑሖ ደርሆ ተውድቆ እሞ ይሕቆፍ፣ ይመውቕ፣ ጫጩት ኮይኑ ደርሆ ይዓቢ። ስለዚ ደርሆ ድያ ቀዲማ ተፈጢራስ እንቋቑሖ እዩ ቀዲሙ ተፈጢሩ? እዚኣ ንሕና ብዙሕ ግዜ ተኻቲዕና ኣላ እንዲና ምስ ማንታ ሓወይ። ምንም ክትርዳእና ኣይከኣለትን። ስለዚ እዛ መልሲ እንድሕር እዚኣ ትርድእዋ ሰባት ወይ ትፈልጥዋ ሰባት ተሃሊኹም፣ ኣብ ኮመንት ብቕንዕና ማለት እዩ፣ ብቕንዕና ኣብ ኮመንት ንግበሩና። እሺ ኣሕዋት፣ እዛ ሕቶ ምን ሰማዕናያ ማለት ኣብ ዓለምሲ እንቋሖ ድዩ ቀዲሙ ተፈጢሩ ወይስ ደርሆ? ማለት ቀላል ሕቶ ትመስል ግን ከባድ እያ ንምምላስ። ኣነ ብወገነይ መልሳ እንታይ ምዃና ይፈልጣ። እስቲ ትፈልጥዋ ሰባት ተሃሊኹም ኣብ ኮመንት ኣብልኩም ጽሓፉልና። ኣቲና ኣንቢብና ንፈልጥ። ኣይትርስዑ። እሺ ኣሕዋት፣ ኣብዚ ማታ ይብለና ኣሎ ጥንታዊት ትግራይ። እሺ። ሮባ ሮባ። ናበይ ደኣ ትጎይ ኣለኻ ደኣ? ኣንታ ይኸደ ኣለኹ። ናበይ? ናበይ? ናብታ ጥንታዊት ዝተረኸበት ናይ ቀደም ናይ ትግራይ ከተማ። እዋ። ናብኣ ይኸደ ኣለኹ። ናብኡ ደኣ እንታይ ትገብር? ክነብር። እዋ። እዋ። እቲ ናይ ሕጂ ትግራይ እኮ ተኻናትካ። እታ ናይ ሕጂ ደኣ ሰላም የብላ። ንኽትነብራ እውን ኣጎላጉል ገለ እያ እሞ ናብኣ ከይደ ክምኩራ። ኣብኡ ከድካ ክትምኩራ? እወ፣ ሰላም እያ ነይራ ገዛ ዓይሎም እሞ ክምኩራ እስቲ ናብኣ ከይደ። ዋይ፣ ጽቡቕ መቃ። ወይ ንዓነ። በቃ። ሞያዊ ዝኾንሉ ዕድመ። ውሰደና ባሞ ዝሓወይ። ማለት ንሕና እውን እኮ እዛ ትግራይ ሳ እንደልያ ኬና፣ እዛ ናይ ቀደም ትግራይ። ውሰደና። በይንኻ ኣይትኸይድ። ሰብ ሒዝካ ትርፊ ጸዓነና። ኣብዚ ድማ እንታይ ኢሉና ኣሎ? ጉዳይ ውርሲ። እሺ። እሺ፣ መጀመርታ ኣቶ ዳንኤል ብናቦኻ ሓዲጎሞ ዝኸዱ ኑዛዜ መሰረት ኢና ክንከድ። መጀመርታ ኣብ ከተማ መቐለ ዝርከብ በዓል ሓሙሽተ ኮኸብ ሆቴልን ኣብ ባንኪ ዝርከብ 50 ሚልዮን ብርን ደስ ኢልዎ። መንበሪ ገዛይ ንፍሬምናጦስ ኣብሎ ይብሎም ኣለዉ። መን እዩ ፍሬምናጦስ? ካሊእ ውላድ እኒኦ ድዩ? ተረጋግዑ። ፍሬምናጦስ መን እዩ? ኣቶ ዳንኤል። ወድዛ ማምሳይ፣ ካሊእ ውላድ የብለይ። እንታይ ኢሉ? እንታይ ኢሉ? ሓሙሽተ ኮኸብ ሆቴልን ኣብ ባንኪ ዝርከብ 50 ሚልዮን ብርን መንበሪ ገዛይ ንፍሬምናጦስ ኣብሎ ይብሎም ኣለዉ። መን እዩ ፍሬምናጦስ? ካሊእ ውላድ እኒኦ ድዩ? ተረጋግዑ። ፍሬምናጦስ መን እዩ? ኣቶ ዳንኤል። ወድዛ ማምሳይ፣ ካሊእ ውላድ የብለይ፣ ንስኻ ኢኻ ውላደይ ጥራሕ እኮ ኢለኒ። ተረጋግዑ፣ ኣቶ ዳንኤል። ፍሬምናጦስ? ፍሬምናጦስ ኣይተረደእካ፣ መሐብሐቢ ኣረጋውያን እዩ ዝሓወይ፣ ተረጋጋዕ። ፍሬምናጦስ ትካል እዩ፣ ትካል እዩ ፍሬምናጦስ። ትኽል የብሎ፣ ትኽል የብሎ። ተረጋጋዕ። ወዲ ማምን። ኣወደአና ባ። ዕደግላ ኢለ ወደካ። ዕድመ ልክዑ ኮነጭ ኢለ ጠራቆም ቅርሺ ኮይኑ ተኺልዎ እኒኦ። ተኺልዎ። ሓድግለይ። ንዳንኤል ወደይ ድማ 25 ሽሕ ይበል ገዛእኳ ኮንቲነር ኣብ መንደሩ ሊስትሮ ሰሪሑ ኢለ ወፂሎም ኣለዉ። ዋይ ሊስትሮ እያ ኔኻ ውርደት። ሕዚ ልሞተ ኣቦኻ ዝሓወይ፣ ሕዚ ብኻ። ጭሳይ። ዕድመ ልክዑ ተኻኺለ ዝሓዘ ቅርሺ ላገር፣ ዋይ። እሺ ኣሕዋት፣ ከምዚ ዓይነት ኣጋጣሚ ከቢድ እዩ ማለት፣ ዝሓውና ሪኢኹም ኢኹም። እንደይ ሚልዮን ውርሲ ናብ ካሊእ ከይዱ ሲ 25 ሽሕ ብቻ። ወይ፣ ሕዚ ብኻ። ኣንተ ወዮኸ ካይ ነርካ እሞ ሕዚ ብኻ። ሰሪሑ ኢለ ወፂሎም ኣለዉ። ዋይ ሊስትሮ እያ ኔኻ ውርደት። እሺ ኣሕዋት፣ ካብዚ ምቕፃል ድማ ሓደ ቪድዮ ከርእየኩም ማለት፣ ብዝተኻእለኩም ዓቕሚ እዝንኹም ዝሓንቲ ድፈንዋ። ኣቐዲመ ነገረኩም፣ ዝሓንቲ እዝንኹም ኣምዚ ሓዝዋ፣ ሓንቲ ኣርቲስት ሓፍትና ኣላ። ንስማዕ እያ። ሰሚዕኹ ዶ? ዋየ፣ ዋየ፣ ዋየ። ሰርሲሩ ኢላትን ኣብዚ ንኻባይ ዘይሕዋት፣ ናብ ውሽጢ፣ ናብዚ። ኣይጠዓመክን ሰሚዐ ብወረ። ኣመይ ገይሩ ክጥዕመና? ብፍቕሪ ሰኪ። ኣመይ ገይሩ ክጥዕመና ዝሓፍተይ? ካብ መሬት ተልዕልኺ ትደርፊ። ጠፊእኺ እኮ ቀኒኺ እኮ ዝሓፍተይ። ጠፊእኺ ቀኒኽስ ተጨኒቕና ነርና፣ ግን ካብ መሬት ተልዕልኺ ከምዚ ሰብ ምፅማም ኣድላይ ኣይኮነን፣ ኣድላይ ኣይኮነን ዝሓፍተይ፣ ግደፊ። እንታይ ትፈልጥ ንስኻ? ክሳብ ሻብዓይ ክፍሊ ቀዳማይ ቀዳማይ ወፂአ። ኣብቲ ክላስ ሓደ ተማሃራይ ጥራይ ነይሩ። ዩቲ፣ ዋየ። ተረዲእኪ ማለት ድዩ? ቀዳማይ ኢሉ ወፅእ ነይረ ኢሉስ ኣብዚ ክላስ ሓደ ተማሃራይ ብቻ ድዩ ነይሩ? ዋየ። ኣየናይ? እዚ ስዲ ዝበሎ። እንታይ ኢሉ ድዩ? እንታይ ደኣ ኮንኪ ትስሕቂ እሞ? እንዳ ስቕ ኢለ እየ፣ ምስሓቕ ሓይሽ ኢለ እየ ስሒቐ። ካብ ምንታይ ምስሓቕ ሓይሽ? እንታይ ደኣ ተላለፍካ? ካብ ኩሉ ምስሓቕ ሓይሽ፣ ካብ ምጉሃይ፣ ካብ ምሕራቕ፣ ካብ ዝን ምባል። ሕራይ ኣሪንካ ጸሓፍ ዓርኪ፣ ከምኡ ጌርካ ዓርየላ። ከሲት፣ ኣብ ሻምናይ ክፍሊ ኸ ቀዳማይ ዲኻ ወጺኻ? ኣይ ሽዑ እንድያ ደኣ ምድርባሽ መጽያ። እሺ። ዓባየይ ምስ ዓረፈት ኩሉ ነገር ጽልምት ኢሉኒ። ትምህርቲ ሸታሕታሕ ኢላትኒ። ክንደይ ወጺኻ? ክንደይ ደኣ ወጺኻ? ዘረባ ይብሉን። እንደ? ዓካት፣ ኣብ ሻምናይ ክፍሊ ጥራይ 4 ዓመት ተማሂረ። 4 ዓመት? እንኳዕ ከምዚ ዝለምጽ ኣይኮነን ርእስና፣ ሽክና ጥራይ ሒዝካ ምተረፍካ። መበል ራብዓይ ዓመት ምስ ተረፍኩ፣ ሽዑ፣ ኦይ፣ የኽፍኣለይ ሰብ ከንታ ክብለኒ ኢለ፣ ገዲፍካዮ። ትምህርቲ ባዕለይ ገዲፈ። ንስኻን ሰሌዳን ዳርጋ ብሓደ ገዲፍኩሞ ትኾኑ ነቲ ክላስ። እንታይ ማለት ከላልካ? ኣብ 4 ዓመቱስ ሰሌዳ እውን ኣሪጉ ተቐይሩ ኸውን እዩ። 4 ዓመት? ከቢድ። ምስ 250 ተማሃሮ ተራኺብካ ትኾን ኢኻ ኣብዛ ሓንቲ ክፍሊ። ትምህርቲ ኸ ሓንሳብ ተኣቢካ? ግን ኣይ። እዚ ቆልዓ ግን መላሓሱ። ኣንታ ሻምናይ ክፍሊ ጥራይ በጺሐ ክትብል እኮ የሕፍር እኮ እዩ። ከሲት ዶ ትሓፍር ኢኻ እሞ? ኣንቲ ስከኣሊ። እንታይ ገዲሽካ እሞ ሻምናይ ክፍሊ በጺሐ እየ ትብል? እንታይ ደኣ ክብል? ራብዓይ ዓመት ናይ ሻምናይ ክፍሊ ተማሃረ እየ ትብል። እሺ። ዝሓወይ ተስፋ እኮ እዩ ትቆርጽ ዘይነበረካ። ማለት ቅዱስ ያሬድ እኳሲ ሸውዓተ ግዜ ተመላሊሱ ወዲቑ፣ ወዲቑ፣ ወዲቑ እዩ ደሓር ሓሊፉ። ንስኻ ደስ ኣብ መበል ሻብዓይ ክትሓልፍ ትኽእል ነርካ ኢኻ፣ ግን ወዲቕካ ተስፋ ቆሪጽካ። ግን ኣሕዋት እስቲ ናዛ ፊልም እዚኣ ኣርእስቲ ትፈልጥዋ ተሃሊኹም ኣብ ኮመንት ጸሓፉልና፣ ክንሪኣ። ሓሪፍቲ እያ ትመስል፣ ትፈልጥዋ ተሃሊኹም ንገሩና። እሺ ኣሕዋት እስቲ እዛ ቪድዮ እዚኣ ንረኣያ። እዚ ድማ እንታይ ይብለና ኣሎ? ጓል ኢሉ ከይተመርዓወት፣ ዝተመርዓወት፣ ዝተፋትሐት፣ ወዲ ድማ ከይተመርዓወ ዝተፋትሐ። እሺ። ስምዑ እንዶ፣ እዛ ስእሊ ምርኣይዋ። እሺ። Oh my God፣ ኣነሲ ሰሓቕ መይተ እንድየ፣ ገሪማትኒ ኸኣ። ከመይ ከመይ ድያ እዛ ጉዳይ ትኸውን ዘላ? ደቂ ኣንስትዮ ኣዋልድ ሲንግል ከለዋ ወይ ድማ ከይተመርዓዋ ርኣይወን። ያ። ክንዲ ገለ ኾና ጥዒምወን በቃ ጽቡቕ። ብጣዕሚ። ምስ ተመርዓዋ ኸኣ ይገጅፋ ገለ ማለት ናይ ገዛ ይኾና። ዘለና ማለት። ያ። ኣብኡ እውን ደሓን እዩ ማለት ኣይከፈአን። ዝተፋትሐ ኸኣ ርኣይዎ። ሞዴል። ጥዒምዋ። ናይ ወዳት ከኣ እስኪ ንርኣይ። ወዲ፣ እሺ። ናይ ወዳት ከኣ ብኣንጻር እዩ። ሲንግል ከለዉ ወይኔ፣ በስመ ኣብ። ጥዒሞም፣ ዘይተመርዓዉ ከለዉ ጽቡቕ ኣለዉ። በስመ ኣብ። ምስ ተመርዓዉ ስሪኦም ዘለቕለቕ ክብሎም ይጅምር፣ ይዓብሩ። ናይ ኣዋልድ ግን ብኣንጻሩ። ዝተፋትሐ ወዲ ኸኣ ርኣዩ። መርዓ የብሉን፣ ዝተፋትሐ መርዓ የብሉን። ኣወዳት መሳኪን ኢና። ብጣዕሚ። ተመሪዕኻ ርኣይዎ። ዝተፋትሐ ኸኣ ድገደደ። ቆርበቱ ተቐሊጡ ዘለዎ ኩሉ ወጊፉ ማለት እዩ። ባይዘወይ እዚ ስእሊ፣ ገለ ንመስሓቕ ኢሎም ንገለ ደምጽዎ እንድዩ ድኸውን፣ ግን ሓቅነት ኣለዎ ዶ ትብሉ? ከመይ እያ እስኪ? እስኪ ካብ ተመክሮኹምሲ ከመይ እዩ? ምስዚ ስእሊ ርኢኹምሲ ይዛመድ ድዩ? ከምኡ ዶ የጋጥም ገለ? ከመይ እዩ? እሺ ኣሕዋት፣ እዚ ቪድዮ ምረናዮ እዩ። ከቢድ እዩ፣ ከቢድ እዩ እዚ ጉዳይ። ማለት ኣወዳትሲ ምስ ተፋትሑስ ይዓብዱ እዮም ዳርጋ እዩ እዚ ፎቶ እዚ ከምኡ ኢሉ ይገልጽ። እስቲ ሓቂ ድዩ ኣይኮነ ኣብ ኮመንት ንገሩና። ማለት ኣዋልድ ምስ ተፋትሓ የጸብቐለን፣ ኣወዳት ምስ ተፋትሑ ይሓምቁ። ሓቂ ድዩ እዚ ነገር ኣሕዋት? ኣነ ይመስለኒ ብሃይ ወገን። እስቲ እንታይ ትብሉ ንስኹም ኣብ ኮመንት። ኣብዚ ድማ እንታይ ኢለና ኣሎ? ምችኣል ሰነ 20 ዓመት እያ። እሺ። ዕድመኺ ሓቢእኺ ትፈልጢ ዶ? ኣነ ዕድመ ሓቢአ ኣይፈልጥን እየ። እሺ። ክንደይ ዕድመኺ? ኣነ ሕጂ በቃ ምችኣል ሰነ 20 ዓመት ክመልእ። ኖ፣ ኖ፣ ዝሓፍተይ ማለት ትምህርቲ ካብ ትጅምሪ ወይ ስራሕ ካብ ትጅምሪ ይኾነ ይጠይቐኪ። ዕድመኺ ካብ ትውለዲ። ምችኣል ሰነ 20 ዓመት። ዝሓፍትና እዚኣ ረእይዋ ኣሕዋት፣ 20 ዓመታ። 20 ዓመታ፣ ችግር የብሉ። ሰላማት ሽኮረድያ። ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ጓል ክትህቦ ትኽእል ንወዲ ዝዓበየ ህያብ ጽቡቕ ጸብሒ ትቕርበሉ። ምሸት ምሸት እውን ከም ብደንቢ ተሐጉሶ ማለት እዩ። ካብኡ ግን ወይ መኪና ክትገዝኣሉ ትኽእል፣ ወይ ዓቕሚ ክትረኽበሉ ትኽእል፣ ግን ካብዚ ላዕለ ጽቡቕ እንጀራ ትቕርበሉ፣ ጽቡቕ ጸብሒ እውን ትሰርሓሉ ማለት እዩ። ዝሓወይ ጠሚካ ድዩ? ጠሚካ ድዩ? ብዛዕባ ጥሜት ይኾና ነዋግዕ ዘለና እኮ። ጽቡቕ እንጀራ ትሰርሐሉ፣ ጽቡቕ ጸብሒ፣ ናባ። ሽኮራት ኣወዳትን ኣጓላትን ኣብ ምንታይ ወርሒ ይውለዱ? የካቲት፣ የካቲት እዮም ዝውለዱ፣ ኣነ ዝፈልጥ። የካቲት። ሽኮራት ኣወዳትን ኣጓላትን ኣብ ምንታይ ወርሒ እዩ? እንድዒ ኣነ ባይዘዊ ምኽንያቱስ ሰነን እየ ተወሊደ፣ ኣነ በታ ናተይ እየ ሰነ። ኣወዳት ክሺ። ኣወዳት ዳሞ እንድዒ ጥሪ ዶ ክብል። ዝምርዖ የቐንየልና ድሕለቂ። ሽምን ባህርያትን ዝመሳሰል ተኾይኑ፣ መን ሽሞም ሰባት እንታይ ዓይነት ባህርያት ኣለዎም? እዋ፣ ኣወዳት፣ ሽም ራህዋ ትበሃል እኳ፣ ራህዋ ዝበሃላ መብዛሕተን ቀለልቲ እየን። ወዲ ግን፣ ወዲ ዝፍቶ ሕጂ ከም ኣብርሃም፣ ከም እንታይ ዓይነት እዛ ሓውና ሽሙ ጠይቐለይ። ኣብርሃም ድዩ ሽሙ? ኣብርሃም ይፍቶ ኢሉ ኣሎ። ባህርያት ኣለዎም ኣብርሃም ዝበሃሉ? ኣብርሃም ዝበሃሉ ከም ምስ ኣምላኽ ዝተተሓሓዘ ስለ ዝኾነ ማለት እዩ። ዋ። ሽምን ባህርያትን ዝመሳሰሉ እንተኾይኖም መን ሽሞም ሰባት እንታይ ዓይነት ባህርያት ኣለዎም? ጎይቶም ዝበሃል ብጣዕሚ እዩ ጎበዝ ብማሕረስ። ኣበየናይ ማሕረስ? ኣብ ናይ ከፍቲ፣ ኣብ ናይ መሬት። በስመ ኣብ፣ ደርቲ። ካሊኣ? እና ቤቲ ትበሃል ብጣዕሚ ናብ እንትን ኣወዳት ዘለወን ኣማራፂ። ወይኔ፣ ኣይዞኺ ዝሓፍተይ ትሕፈሪ። ኣይንሓፍሪ እኮ። ግልፂ ጌርኪ ተዛረቢ። ይምንጥላ እየን። መንጢለና ከይፈልጣ ዶ ኣጋጢሙ ይፈልጥ? ኣይ፣ ዝሮ ዝሮ ኣነ እንድዒ ኣጓላት ክምንጥላኒ እየን ዝብል የብለይን። ካብኡ ለመንጢለናና ኣይፈልጣን። ምኽንያቱ እኒአኒ ዓርኪ ግን እስካብ ሕጂ ደሓን እዩ። ቅድሚ መብዛሕትኡ ግን እንድዒ ኣይፍለጥን። እሺ ኣሕዋት፣ እዛ ቪድዮ ምረናያ ማለት እስቲ ዝሓቶ ንዓኹም ከዝረልኩም ማለት ንዓኹም ክሓተኩም፣ ሓደ ሽምሲ ምስ ባህሪኡ ልመሳሰል፣ ምስ ትርጉሙ ልመሳሰል ዓይነት ተግባር ተዝህልዎሲ፣ እንታይ ዓይነት ሽም፣ እንታይ ዓይነት ባህሪ ምሃለዎ ኣብ ኮመንት ጸሓፉልና። ከምዚ ሓፍትና ደለቶ፣ ጎይትኦም ኢልካ ኣብ ማሕረስ ጎበዝ እዩ ኢልኩም ጽሕፉ ትኽእሉ ኢኹም። ብደንቢ ይከኣል እዩ። ኣቲ ደሓን ዲኹም? ኒጋ፣ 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 ኒጋ። ዶር ሕዘር፣ ዶር ሕዘር፣ ሞኻ፣ ሞኻ። እታ ጀለስካ ደፊያ? ጀለስካ። ሃሞ፣ ሃሞ፣ ኔና። እንታይ ጠፊእካ? ኔና። ኣጋጣሚ ኸስ ዝኾነ ቦታ በፂሐ መፅእ ደማ። እሺ። በይና ድያ ሓዲገያ ክኸድ ግዛዕ ምሳይ እያ፣ ደብራ። ምሳይ እያ። እስኻ ምሳይ እያ። እወ። ሞችኻ። በያ። ኣለቀ። ብራዘር፣ ሞችኻ። ጀለስካ። ኣረ ኖርማል እዩ። ታቶ ድዩ እዚ? ኣሕዋት፣ እዛ ትረእይዋ። ደስ ኣሊ ታቶ። ልቢ? ናይ ኺዳማ እዛ ጦር። ሸኩዐሉ። ቀመላ እያ። ከመይ ትዳዕው ዶ? ዋ። ኣይ ዳዕዊ። ናባ ናባ። ቅድመ ሙቸክ ዳዕዋ ገለ? ኣይ ናይ ዳዕዊ። ኣመይ ሰፈር ሰፈር ገለ ራስ ብራስ። ኖ ኖ ብዙሕ ይኹን ኖ። ኣበይ ድዩ ሰፈርኩም? ካብ ካልእ ዓዲ ህዚ እየ መፅአ። ኦኬ፣ ካብ ካልእ ዓዲ ኣለማምደኪ። ባዕለይ ክኽእሎ እየ። ኖ ኖ። ሰልፍ ዲፌንስ ዝበሃል ነገር ነው። መጀመርያ ሓቁ ተለማመዲ። ወይለ ወይላ። ብራዘር ታማ ትገብር ለማምዳ ኣለኹ። ጓልያ ይድብር እዩ። ጉዳይ ድኾን ጓል ፆታ ይመልክ ስርዓት ጉዳይ ድኾን። ሄርሞና ሲኻ ይኣኽለኒ ይኣኽለኒ ይኣኽለኒ። በቃ ኣዮኺ ኣመይ ትለማምደ ክስኻ ተረኛ እኮ ኢኺ። ኣነማ ይኣኽለኒ። ኣነ ይኽእሎ እየ። በቃ ካልእ ሽካት ገለ ሕዚ ክምሲ ገለ ትሬኒንግ ገለ ተመችኪ እሞ መጅዋ። በቃ የቐንየለይ። ፅሒፋለይ። ካልእ ሽካት ገለ ሕዚ ክምሲ ዳማ ገለ። ኣድሕደግ በይዛኻ ማለት ኣየራትካ ናብ ላይ ትፈልጦ መገራት እትያ እንታይ ኢኻ ካልእ ኣለማመድካ ነርካ ማለት ኣተሓዛኻ ገለሲ ካልእ ነገር ኢኻ ተለማምዳ ነርካ። ግደፍ ግደፍ፣ ሓቂ ተናገር። ኖር ኖር ኖር። ኣይግባእ ኣይግባእ ኣይግባእ። ኮፈል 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 ዘዲ ኣታ መን ኢኻ ኣታ? ካብ ንጠፋ እንዴና ጌርና እኒኤና ካብ ንጋነ። ዋ ኣታ እዚ ግዜ ምጉያ እዩ። ኣታ ትወድኻ ድዩ እዚ? ወሱ ወሱ እኮ እዩ። ትርኢ ኣለኻ ብንእስነትካ ምውላድ ምፅባቑ። ኣታ ብጣዕሚ ህንደይ ከ ገይሩ ዓመቱ? ህንደይ? ዓመት ካብ በልካሲ፣ ዓመት ካብ በልካ ትቐደም ዓመትና ክንኽብሮ ተለና ተስታውስ ዶ ትኾን? ንገሩና ባ። ትውዑ ብጭቃ ሕምባሻ ሰሪሕና ኣብቲ ሕቐና ንቆርሶ ተለና ጭቃ ብጭቃ ገዛ ንውቃዕ ነበርና። ኣይተስታውሶይ? ዋ ኣታ እሱ ዳ ርሳዕ ኮይኑ፣ ኣታ እሱ ዶ ይርሳዕ ኮይኑ? ብቆልዓኻ ተሕልፎ ግዜ እኳ ይርሳዕ እዩ። ኣይመለስካለይ ግን ዙ ሕቶ እንታይ እዩ? ናብ ጉዳይና ንቶ። ዕድሞ ዕድሞ ንገረና። ታንደኻ ዘግሐካ ኣሎ ይጥይቐካ ኣለዎ ዶ? ህንደይ ዓመትካ ንገሮ። ኣረ ደኣኻ ኣየረ ካሕሳይ። ዋ ኣይትፈልጥ ዲኻ? እንተ ተናገር ኢሎም 10000፣ 10000፣ 10000። ወይኔ ኣሕዋታ፣ እዚ ኣቦስ ናወዱ ዕድመ ይፈልጦ እዩ? 10000። እሺ ኣሕዋት፣ ካብዚ ምቕፃል ድማ ከምዚ ኣብ መእተዊ ዝነገርኩም ናይ ዲቁ ቪድዮ ከርእየኩም እስቲ ንስማዕ ብሓደ። ኣደይ ሞይታ ማለት እዩ። ኣደይ ሞይታ ማለት እዩ። መንእሰያትና እኮ ብቲክቶክ ስጋብ እምኒ ምውታፍ ዝበፅሓ እኮ ንቡር ሓዳር ስለ ዘይብለን እኮ እዩ። ሓደ ይመፅእ ይጠልመን፣ ሓደ ይመፅእ ይጠልመን፣ ሓደ ይመፅእ ይጠልመን። ኣብ መጨረሽታ ብሳይኮሎጂ ብዮጋ እንዳተምሃሩ እዚ ዶ ፅቡቅ ይኸውን ኢሎም ስጋብ ንክትዛረበሉ ዘፈንፍን፣ ስጋብ ዘፈንፍን ጅርጅር ናብ ማህፀነ ምእታው ዝበፅሓሉ። ካብ ዘዕቢ ንመን? ካብ ዝዓቢ ዘብኪ ነገር ኣሎ? ካህናት ከይሓፈርኩም ከማን ኣብዚ ደው ትብሉ ኣለኹም። ትበኸይ ተልቅሱ ይግባኣኩም። መነኮሳት ስነ ዘይሪኢኹም ህዝብና ፅቡቅ ኣሎ ክትብሉ ይግባኣኩም። ሓፍትኹም ስጋብ ሰብ ስኢና እምኒ ትውትፍ፣ ጓልኩም መውስቦ ስኢና ስጋብ ከምዚ ኢላ ትፀንት። ኣነ ንእግዚኣብሔር ኣምላኽ ብእውነት ይብለኩም ኣለኹ። ቀፂዕካና ብኢሳያስ ረጊፅካና ኢኻ፣ ይኣኽለና ፈጣሪ። ምሁርና ደንቂሩ፣ ጅግናና ጃጅዩ፣ መንእሰይና ናይ ሽጋራን ናይ ትንባኾን እንተዘይኮይኑ ኣፍልጦ ዘይብሉ ኮይኑ፣ በቃ ይኣኽለና ፈጣሪ ኩሉ ዓለም። እሺ ኣሕዋት፣ እዚ ቪድዮ ምድረኹሞ እዩ ማለት ዲያቆን ዲቁ ዝተዛረቦ ሰሚዕና ኢና። ሓቁ እዩ ማለት ኣብዚ ሰዓት እዚ ካብ ናይ ሕሉፍ ብለፀ ናይ ፈጣሪ ምሕረት ለድልየና ሰዓት እዩ ኢለ ይሓስብ። ንቐፅል። እሺ ኣሕዋት፣ ካብዚ ምቕፃል ድማ ናይ ቶማስ ቪድዮ ዓንቶ ዝኾነ ሰብ ሼር ገይርለይ እስቲ ንረእዮ እንታይ እዩ እዚ ነገር። ቶማስ ትሪኦ ኣለኹም ኣሕዋት፣ ተኣሲሩ ማለት እዩ። እግሩ ኢዱ ገለ። እሺ። እሺ ኣሕዋት፣ እዚ ቪድዮ ምረኹም ወይ ማለት ተደይ ተጋጊ ፊልም እዮም ዝሰርሑ ኣለዉ። ቢሃይንድ ዘ ሲን እዩ ተቐሪፁ ቲክቶክ ፖስት ተገይሩ እኒኦ። ተጨዊ ገለ መሊኣ መስለን እዛ ፊልሚ። ከምኡ ነገር እዩ ተኣሲሩ ገለ እኒኦ። ንፅበ ኢና ክስካዕ ልወፅእ። እሺ ኣሕዋት፣ ካብዚ ምቕፃል ድማ ብዛዕባ ሰላም ሓፍትና ኣብዚ ማሕበራዊ ሚድያ ብጣዕሚ መዘራረቢ ኮይኑ ነይሩ። ብፍላይ ድማ ኣብዚ ክልተ መዓልቲ እዚ። እስቲ እዛ ቪድዮ እዚኣ ብሓደ ኮይና ንረእያ። እንታይ ይብለና ኣሎ? ሰላም ከም ሽማ። እሺ። ሰላም ሰላም። ሎማዓንቲ መፂእኩም ዘለኹ ብዛዕባ እዛ ናይዛ ኣዝና ንፈትዋ ነኽብራ። መቸስ ኩሉ ሰብ ብኣ ዘይግረም የለን። ኣብዚ ቲክቶክ ቀሊል ኣይገበረትን። ዳርጋ ካብቶም ጀመርቲ እውን እያ ኣብ ቲክቶክ ሰላም ሓፍትና። ብኣከዳድናኣ፣ ውርዝናኣ፣ ብፍላይ ኣብ እምነታ ዘለዋ ጽንዓት፣ መልስ፣ I don't know፣ ሕማቕ ዝጽሕፍ ንዓኣ ከማን ርእየን ሰሚዐን ኣይፈልጥን። ስለዚ ንዓኣ ክቕንጽሉ ገለ መለ ዝሓስቡ ዘለዉ ሰለስተ ብጣዕሚ ኣብ ብዙሕ ሕብረተሰብ ከይዶሞ እንድዮም ትቕንጸላ። እዚ ሕጂ ኣብ ልዕሊኣ ገይሮሞ ዘለዉ ግን፣ ሰላም ሓፍተይ፣ እንታይ ክብለኪ መስለኪ? ንስኺ ይኹን ወላ ከማኺ፣ ወላ ወዳት ይኹን፣ በዚ ቪድዮ ሒዝና ዶ ገለ መለ ዶ ዝብልዎ፣ እመኑኒ እየ ዝብለኩም ዘለኹ። ኣብ ደስ ዝበለኩም፣ እንታይ ድበሃል፣ ሃገርን ዓለምን፣ ብፍላይ ከኣ ኣብተን ዴሞክራሲያውያን ዘይ ኣፍሪቃ ሃገራት ከሲስኩም ሲ ጠልጠል ክተብልዎም ትኽእሉ ኢኹም። በቃ ብውሕዱስ ሓደ 6 7 ዓመት ክተእስርዎም ትኽእሉ ኢኹም። It's not simple thing። ስለዚ ክመሃሩ እዩ ዘለዎም፣ ክመሃሩ እዩ ዘለዎም። So ስለዚ ኣጆኺ፣ ተስፋ ኣይትቑረጺ፣ ኣሕዋትኪ ምሳኺ ኣለና። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። እሺ ኣሕዋት፣ ሎማዓንቲ ሒዘልኩም ዝመጻኹ ቪድዮ ነዚ ይመስል ነይሩ። እስኪ ሓዚ ዝረኹም ሰባት ሃሊኹም ብጣዕሚ እየ ዘመስግነኩም፣ ብጣዕሚ እየ ዝፈትወኩም። እስቲ እስኪ ሓዚ ተሪእኹምኒ ኣብ ኮመንት ኣቲኹም የስ ኢልኩም ጸሓፉ። የስ ኢሉ ዝጸሓፈ እስካ መወዳእታ ከም ዝረኹምኒ ክፈልጥ እየ ማለት እዩ። እስቲ የስ ኢልኩም ጸሓፈ ኣይትረስዑ። ኔክስት ብኻልእ ቪድዮ እስካዕ ንገና። ይመችኹም። ሰሰናይ ንዓኹም።